ዝስዕቡ። ሕሉፍና እዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ መሰል ፍልጠት ታሪኽ ዝሽሻያ። ዕዙዝ ሰላምታና ተቐበሉ። ኣብ ኩሉ ኩርናዓት ዓለም ብምዃን መደባትና ትከታተሉ ዘለኹም ክቡራትን ክቡራንን ተዓዘብቲ መደብ ውድድር ታሪኻዊ ፍልጠት ቡያ ከመይ ትህልዉ? ኣኣብ ዘለኹሞ ሰላም ክትህልዉ እንዳተመነኹ፣ ሎሚ ድማ ከም መቐጸልታ ናይ ዝሓለፈ ክፋላት ካብ ዞባ ደቡባዊ ቀይሕ ባሕሪ ኣብ ምጭውቲ ወደባዊት ከተማና ዓሰብ ብምዃን ኣብ መንጎ እዞም ጀጋኑ ኣባላት ሓይልታት ምክልኻል ኤርትራና ዝተኻየደ ውድድር ሒዝናልኩም ቀሪብና ኣሎና። ናይ ቀዳማይ መድረኽ ሳልሳይ ዙርያ ውድድር ቀጺሉ ክቐርብ እዩ። ክሳብ ፍጻሜ መደብና ምሳና ክትሓብሩ ብኽብሪ ይዕድመኩም። ሰናይ ምክትታል። ሕራይ እምበኣር ክቡራት ተዓዘብትና፣ ተወዳደርቲ ናብ መድረኽ ክዕድሞም እየ። ብሞራል ኣሰንዩለይ። ኣንገሶም መረሳ ካብ ስዱሕ ሒላ፣ ላሜክ ኤልያስ ካብ ሜራስ፣ ጊለ ዑቕባ ገብርኤል ካብ ሰላም፣ ከምኡ ድማ ተስፋልደት ነጋሲ ካብ ራስ ዱሜራ እዮም እቶም ተወዳደርቲ። እንኳዕ ብደሓን መጻኹም ኣንገሶም። እንኳዕ ደሓን ጸናሕኪ። ከመይ ኣሎ ውድድር? ከመይ ኣሎ ምድላዋት? ዋ፣ ንወጾ ይግበረና፣ ቁሩብ ተዳሊና ኣለና ንብል ኣለና። ጽቡቕ። ኣጻፊፍካ ዲኻ መጽናዕቲ? ኣነስ ይብል። ሓራይ፣ ምስ ነብስኻ ኣላለየና፣ ድመጻኻሉ ኣሃዱ ድሕረ ባይታኻ። ሓራይ፣ ኣንጎሶም መረሳ እበሃል፣ ኣባል 13 ሃገራዊ ኣገልግሎት እየ። ሓራይ። ካብ ስዱሕ ዒላ መጺአ ኣለኹ ማለት እዩ። እዛ ኣሃዱኹም ስለምንታይ እያ ስዱሕ ዒላ ድበሃል ስም ተዋሂባ ዘላ? እቲ ስዱሕ ዒላ ታሪኻዊ ቦታ እንድዩ። እወ። ብቋንቋ ዓፋር ከኣ ሰለስተ ዒላ ማለት እዩ። እወ። ብዘይ ንሱ ከኣ እቲ ቀዳማይ ወገን ናይ ህዝባዊ ግንባር ካብ ዓደን መጺኡ ኣብኡ የዕሪፉ፣ ኣብኡ ከኣ ተወዳዲቡ። እወ። ሕጂ ሓደ ዓቢ ታሪኻዊ ቦታ እዩ እቲ ስዱሕ ዒላ። ኣብኡ ዝተኣኻኸበሉ ምኽንያት ማይ ስለ ዝነበረ ድዩ? እወ፣ ማይ ኣለዎ። እወ፣ ምንጪ ናይ ዝኾነ ይኹን ስልጣነታት ካብ ታሪኽ ተሪእናዮ እውን ማይ እዩ። ማይ ኣብ ዘለዎ ቦታ እዩ ስልጣነ ዘሎ ኩሉ ግዜ። ስለዚ እዚኣ ከኣ ብኸምዚ ዓይነት ምኽንያት እያ ናይ ቀዳማይ ወገን መተኣኻኸቢት ኮይና። እወ፣ እወ። ብኸምዚ ምኽንያት ከኣ ንስኹም ታሪኻዊት ቦታ ስለ ዝኾነት ሽም ናይ ኣሃዱኹም ኮይና። እወ። ሕራይ ጽቡቕ። እሞ ጽቡቕ ዕድል እግበረልካ በል። ቀዳመይቲ ሕቶይ ብኣኻ ክጅምር እየ። ሕራይ እሺ። ኣጆና። ሕራይ። እቶም ኣብ 1995 ናብ ሳዋ ዝወረዱ ካልኣይ ዙርያ ሃገራዊ ኣገልግሎት ድሕሪ ታዕሊም ኣብ ሓይልታት ምክልኻል ኤርትራ ተመዲቦም ዝተኻፈልዎም ወተሃደራዊ ግጥማት ኣንጻር መን ነበረ? እወ፣ እቶም ናይ ካልኣይ ዙርያ ዝነበሩ ብሱዳን ዝኣትዉ ነበሩ፣ ቁሩብ ናይ ግብረ ሽበራን ኣብ ወራር ናይ የመንን ተሳቲፎም ነይሮም። ምሉእ መልሲ! ምሉእ መልሲ ረኺብካ ኣለኻ ኣንጎሶም፣ ጽቡቕ። እቶም ኣብ 1995 ናብ ሳዋ ዝወረዱ ካልኣይ ዙርያ ሃገራዊ ኣገልግሎት ድሕሪ ታዕሊም ኣብ ሓይልታት ምክልኻል ኤርትራ ተመዲቦም ዝተኻፈልዎም ወተሃደራዊ ግጥማት ኣንጻር ካብ ሱዳን ዝብገስ ዝነበረ ንኣሽቱ ግብረ ሽበራዊ መጥቃዕትታት ኣብ ምምካንን ከምኡ ድማ ኣብ ውግእ ኣንጻር ወራር የመን እዩ ነይሩ። ላሜክ ኤልያስ። ሰላም፣ ከመይ? እንኳዕ ብደሓን መጻኻ። እንኳዕ ደሓን ጸናሕኩም። ከመይ ኣሎ ውድድር? ውድድር ጽቡቕ። ጽቡቕ ተዳሊኻሉ መጺኻ እወ፣ ኣለኻ? ጽቡቕ ተዳልየ ዝብል። ክንምክት ዲና? ክንምክት ኢና። ሕራይ። እዛ ኣሃዱኹም ሚራስ እያ ትበሃል። እወ፣ እወ፣ ሚራስ። ስለምንታይ ኢኹም ሚራስ ዝብል ስም ኣውጺኹምላ? ሚራስ ማለት ብቋንቋ ትግረ ኮይኑ ውርሻ ማለት እዩ። ንሕና ኸኣ ካብ ኣቦታትና ድወረስናዮ ታሪኽን ክብርታትን ክንወርስ ማለት እዩ። ብኸምኡ ኢና ሚራስ ኢልናዮ። ኣዝያ ጥዕምቲ ሽም እያ። እወ። ኣብ ኣሰርኩም ኣለና ኢና ንብሎም ዘለና። እወ፣ እወ። ጽቡቕ፣ ብጣዕሚ። ሕራይ፣ እሞ ናብ ቀዳመይቲ ሕቶይ ክኣቱ እየ፣ ጽቡቕ ዕድል። ሕራይ። መርዓ ኣብ ህዝባዊ ግንባር መዓስ ተፈቒዱ? ካብ ዝተፈቕደሉ ዓመት ክሳብ 1993 ከ ክንደይ ጽምዲ ተጋደልቲ ተመርዕዮም? መርዓ ኣብ ህዝባዊ ግንባር ኣብ 1977 ኣብ ቀዳማይ ጉባኤ ተፈቒዱ። ክሳብ 1993 ከኣ 8317 ጽምዲ ተመሪዖም ማለት እዩ። ምሉእ መልሲ! ምሉእ መልሲ! መርዓ ኣብ ህዝባዊ ግንባር መዓስ ተፈቒዱ? ካብ ዝተፈቕደሉ ዓመት ክሳብ 1993 ከ ክንደይ ዝኣኽሉ ጽምዲ ተጋደልቲ ተመርዕዮም? ከምኡ ድማ ከምታ መልሲ ቅኑዕ መሊስዋ ዘሎ ኣብ 1977 ኣብ ቀዳማይ ጉባኤ እዩ መርዓ ተፈቒዱ። ክሳብ ሽዑ ድማ 8317 ዝኣኽሉ ጽምዲ ተጋደልቲ ተመርዕዮም ማለት እዩ። ሕራይ ጊለ። መርሓባ። እንኳዕ ብደሓን መጻኻ። ብደሓን ጸናሕኺ። ብኣኹም ወገን ከ ከመይ እዩ ዘሎ እዚ ናይ ውድድር ምድላዋት? ብጣዕሚ ጽቡቕ እዩ ዘሎ። ተዳሊኹምሉ ዲኹም? እወ፣ ተዳሊና። ንምክት ኢና እሞ? ንምክት ኢና፣ ንምክት። ሕራይ፣ እዛ ናትኩም ኣሃዱ ድማ ሰላም እያ ትበሃል። ሰላም፣ ሰላም እያ ትበሃል። ስለምንታይ ኢኹም ሰላም ትብል ስም መሪጽኩምላ እዛ ኣሃዱኹም? ኣብ ካልኣይ ወራር ውያ ናብ ባድመ። እወ። ሰላሞ ትበሃል ቦታ ነይሩ። ሰላሞ። ትበሃል ቦታ ኣሎ። ኦኬ። ኣብኡ ከኣ ምስተን ከባቢና ዝነበራ ኣሃዱታት ኮይነን ኣብ ንጸላኢ ስለ ዝሓምሸሸቶ እቲ ቦታ ከዓ ብፍሉይ ሰላም ምባል ዝነበረ እወ። ብኸምኡ እቲ ስም ኣሃዱ መዘከርታ ናይታ ተፈጸመ ስርሒት ማለት እዩ። እወ፣ ኣሃዱና። ኣዝዩ ጽቡቕ። እሞ ብቐጥታ ናብ ሕቶይ ክኣቱ። ኣረሽ። ቀንዲ ሃንደስቲ ዋዕላ ቤተ ገርጊስ ካብ ዝነበሩ በዓል መነመን እዮም? ጥቀሶም። ኣብ ወልደማርያምን ሕራይ። ፊተውራሪ ገብረመስቀል ወልዱ። ምሉእ መልሲ፣ ምሉእ መልሲ። እምበኣርከስ ቀንዲ ሃንደስቲ ዋዕላ ቤተ ገርጊስ ካብ ዝነበሩ ኣቦና ወልደኣብ ወልደማርያምን ፊተውራሪ ገብረመስቀል ወልዱን እዮም ማለት እዩ። ተስፋልደት። መርሓባ። ካብ ደሓን መጻኻ። ደሓን ጸናሕኩም። ከመይ ኣሎ ውድድር? ውድድር ደሓን እዩ፣ ሓያላት ዝከኣል እዮም። ይመስሉን እዮም ዘለዉ። እዋ፣ ኣፍሪዮምና ሕጂስ። እንታይ ጉዶም? መሳትርዎ ኣለዉ። ተስፋ ኣለና ድዩ ናይ ምዕዋት? እዋ፣ ኣነ ተስፋ ኣለኒ እየ ዝብል። ጽቡቕ፣ ተስፋ ዘይምቑራጽ። ከመይ ተዳሊኻ መጺኻ ኣለኻ? ኣነ ጽቡቕ፣ ጽቡቕ ንብላ። ራስ ዱሜራ እያ ትበሃል እዛ ኣሃዱኹም ስማ። እዋ፣ ራስ ዱሜራ። ስለምንታይ ኢኹም ራስ ዱሜራ ኢልኩም ኣውጺኹምላ? ራስ ዱሜራ ካብ ራሓይታ ኣስታት 5 ኪሎ ሜትር ዝኸውን ኣብ ገምገም ባሕሪ እዩ። ኣብቲ ናይ መጻብቦ ባብ ኤል መንደብ እወ። ስትራተጂያዊ ቦታ እዩ። እወ። ኣጋጣሚ ጅቡቲ ኣብ 2008 ወራር ኣብ ዝፈተነሉ እወ። ኣሃዱና ኣብኡ ጅግንነት ፈጺማ ነይራ። ብኡ ኸዓ ራስ ዱሜራ ተባሂልና ንጽዋዕ። መዘከርታ ናይቲ ኣሃዱኹም መዘከርታ ናይቲ ዝፈጸመቶ ኣሃዱ። ስርሒት ማለት እዩ። እዋ። ኣዝዩ ጽቡቕ፣ ተመሳሳሊ ከምዚ ናይዞም ኣቐዲምና ክንሰምዖም ዝጸናሕና። ሕራይ፣ እሞ ቀዳመይቲ ሕቶና ክንሰግር፣ ጽቡቕ ዕድል። ዕላማታት ናይቲ ኣብ 1991 ኣብ ግንባር ደቀምሓረ ዝተኻየደ መጥቃዕቲ እንታይ የጠቓልል ነይሩ? መጀመርያ ከባቢ ደቀምሓረ ነጻ ኣውጺኻ፣ ኣብ ግንባር ሰሓርቲ ድፋዕ ሒዝካ፣ ብኸቢድ ብረት ከተማ ንኤርፖርት ንምቁጽጻር ሎጂስቲካዊ ቀረብ ከም ዘይረክብ ምግባር። ካልኣይ፣ ኣብ ዘተ ሰላም ሎንዶን ላዕለዋይ ሒዝካ ምጽናሕ። ጽቡቕ። ሳልሳይ፣ ኣብ ናይ መጨረሻ መዛዘሚ ናይ ኲናት ነስመራ ድሉው ኮንካ ንምጽናሕ። ምሉእ መልሲ! ምሉእ መልሲ! ምሉእ መልሲ፣ ጽቡቕ መሊስካ ኣለኻ። ዕላማታት ናይቲ ኣብ 1991 ኣብ ግንባር ደቀምሓረ ዝተኻየደ መጥቃዕቲ እምበኣር፣ ንደቀምሓረን ከባቢኣን ተቖጻጺርካ ኣብ ሰሓርቲ ብምዕራድ፣ መዓርፎ ነፈርቲ ኣስመራ ብኸቢድ ብረት ፍጹም ኣልሚስካ፣ ንሎጂስቲካዊ ቀረብ ሰራዊት ደርግ ምሉእ ብምሉእ ምዕጻው፣ ኣብ ዘተ ሰላም ለንደን ላዕለዋይ ኢድ ሒዝካ ምእታው፣ ከምኡ ድማ ውጽኢት ናይቲ መጥቃዕቲ ገምጊምካ ድማ ንናይ መጨረሽታ መጥቃዕቲ ኣስመራ ድሉው ምዃን ነበረ እያ ትብል እታ መልሲ። ተመሊሰን ኣለዋ። ኣንገሶም፣ ውድድር ከመይ ኣሎ? ጽቡቕ፣ ጽቡቕ፣ ብጣዕሚ። ኣዝዩ ብርቱዕ ንፋስ እዩ ዘሎ ኣብዚ ከተማ ዓሰብ ከምዚ ሕጂ ሰዓት። ትማልን ሎምን ከምኡ ተዓዚበ። እወ፣ ጽቡቕ ኣሎ፣ ጽቡቕ ንፋስ እዩ ዘሎ። ወቕቱ ድዩ ከምኡ ዋላ ኩሉ ግዜ እዩ ከምኡ? ወቕቱ እዩ። ሕጂ ናይ መፋንው ናብ ሃሩር መእተዊ እንድዩ። እወ። ከምኡ እዩ ዝገብር። ከምኡ እዩ ዝገብር። እወ። ካብዚ ህንዳዊ ውቅያኖስ ዝመጸ ንፋሳት እዩ ክብለኒ ጸኒሑ ሓደ ሓወይ በዚ እሞ። እወ፣ ጽቡቕ ኣሎ። ኩሉ ግዜ ከምኡ እዩ ዝገብር። ኣብዚ ወርሒ 4 ናብ ወርሒ 5 ዘሰጋግር እወ። ከምዚ ንፋስ ኣሎ። ጽቡቕ። ሕራይ። እሞ ናብ ካልኣይቲ ሕቶና ክንከይድ። ሕራይ። ኣብ 1952 መራሒ መንግስቲ ተድላ ባይሩ ብኣባላት ባይቶ ክምረጹ እንከለዉ፣ ፈለማ ከም ሕጹይ ስሞም ዝረቑሑ ኣባል ባይቶ መን ይበሃሉ? እስከ ሕቶ ድገምለይ። ሕራይ፣ ካብ ግዜኻ እዩ። ኣብ 1952 መራሒ መንግስቲ ተድላ ባይሩ ብኣባላት ባይቶ ክምረጹ እንከለዉ፣ ፈለማ ከም ሕጹይ ስሞም ዝረቑሑ ኣባል ባይቶ መን ይበሃሉ ነይሮም? መንገሻ ዘወልዲ። ኣይኮነን። መዓሾ ብርሃ። ኣይኮነን። እታ ሕቶ ተረዲኣትካ ኣላ? እስኪ ድገምያ። ኣብዚ ቴሌቪዥን ኣላትካ ክትሪኣ ትኽእል እንዲኻ። ካብ ግዜኻ ኸኣ ክደግመልካ ክእል እየ። ኣብ 1952 መራሒ መንግስቲ ተድላ ባይሩ ብኣባላት ባይቶ ክምረጽ እንከሎ፣ ፈለማ ከም ሕጹይ ስሞም ዝረቑሑ ኣባል ባይቶ ነይሮም፣ ንዕኡ ስም ዝረቑሕሉ። ሕጂ እቲ ስም ዝረቑሐሉ ኣካል እዩ ድሓተት ደሎ። ኣይመለስካዮን? ሕራይ፣ እታ ሕቶ ኣብ 1952 መራሒ መንግስቲ ተድላ ባይሩ ብኣባላት ባይቶ ክምረጹ እንከለዉ፣ ፈለማ ከም ሕጹይ ስሞም ዝረቑሑ ኣባል ባይቶ መን ይበሃሉ ነይሮም? እዩ ድበሃል ነይሩ። ሶ፣ ሳልሕ ኬክያ ፓሻ እያ እታ መልሲ ማለት እዩ። ላሜክ። ኣለና። ከመይ ኣለና? ጽቡቕ፣ ጽቡቕ። ሕራይ፣ ኣጆና በሉ ንሕማ። ኣብዚ ዓሰብ እዛ እተዓዘብክዎ ፍሉይ ነገር፣ ኣዝዮም ብርቱዓት ኳኻት እዮም ዘለዉ ምሸት። ኣዝዮም ብዙሓት እዮም፣ ብርቱዕ ድምጺ እዮም ዝገብሩ። ስለምንታይ ከምኡ ድዩ እቲ፣ ስለምንታይ እዩ? ኣይተረድአንን። እዋ፣ እንድዒ ይርበሹ ከይኮኑ ናይ ጸላም ገለ? ጥንቅቕ ኢልካ ትኸይድ። ጸልማት ትርብሾም? ከይከውን፣ እወ። እቲ ድምጺ ገለ ጸጥ ስለ ዝብል ኩሉ ነገር ድምጺ ክስታይ ይገብረሎም ከይከውን። እወ። እወ፣ ኣሎና ድዮም ዝያዳ መልሲ ዘለዎም ካብዚኣ? እንታይ መሲልክ እዚኣቶም ኣብ ስኽብ ዝገምገም ባሕሪ ክትርእዮም ዘለኺ። እወ። ንጎ ስኸይ ተክሳእ ከለኺ ይወፍሩ እዮም፣ ነዮም ዝኸዱ። ናበይ ይኸዱ? ክሳብ ከባቢ መንካዕካዕ ኤርፖርት ኢኺ ኣለኺ። እወ። ናብኡ ውዕሉ። ሕራይ። ምሸት ኣብ ዝመፁ ሕጂ ምስ መፁ መሕደሪኦም ስለ ዝኾነ ጫቕጫቕ ጥራሕ ዘይብሉ ተኮንሲ ንዓኺ ከማን ከም ሰብ እየ ዝብለኪ ዘለኹ። ኣብታ ዘለኽያ ክዳን ሓሪኦም ከበላሽውልኪ ይኽእሉ እዮም። እዋ። ወርቂ ይወስዱ፣ ካልእ ወስዱ። ሕጂ ብዙሕ ባህሪ ዘለዎም ንሳቶም። ስለምንታይ እዩ? ባህሪ ናቶም እዩ። ካብ በዓል የመን እንዲዮም ሰጊሮም ገለ እንዲ ዝበሃል ባህሪ ናቶም እዮም። ብልሒ ናይቲ ሓንጎሎም እዩ ዘርእየካ እሱ ሕጂ። ብልሒ ዶ ዋላ ሕርቃን ኣግረሲቭ ነገር እዩ? ወ እንተቐቲልክሎም ምኻ የለኽን። እንተቐቲልካሎም? እንተቐቲልክሎም ርእስኹም መፂኦም ተኽቡኺ። ክትንክፎም የብልካን። ክትንክፎም የብልካን። ዋው፣ እቶም ሓረቓት እዮም። ሓደገኛታት እዮም እዚኦም። ደሓን በሉ፣ እንኳዕ ነገርኩምና ተጠንቂቕናሎም ኣለና። ሓራይ ላሜክ፣ እሞ ናብ ካልኣይቲ ሕቶይ ክሰግር። ሓራይ። ብመሰረት እቲ ኣብ 1953 ዝቐረበ ጸብጻብ መንግስቲ ኤርትራ፣ ኣብ መላእ ኤርትራ ክንደይ ሆስፒታላት ነይረን? ሰለስተ። ኣይመለስካያን። ክፍትን። ሓሙሽተ። ኖ፣ ኖ፣ ኣይኮነን። ኣስተውዕለላ። ብመሰረት እቲ ኣብ 1953 ዓመተ ምህረት ዝቐረበ ጸብጻብ መንግስቲ ኤርትራ፣ ኣብ መላእ ኤርትራ ሲ ክንደይ ሆስፒታላት ነይረን? ኣይነበረን። ኣይመለስካያን። ናይ መወዳእታ ሓንቲ ዕድል ክበካ? ክልተ። ኣይመለስካያን። ብመሰረት እቲ ኣብ 1953 ዝቐረበ ጸብጻብ መንግስቲ ኤርትራ፣ ኣብ መላእ ኤርትራ 10 ዝኣኽላ ሆስፒታላት እየን ነይረን ማለት እዩ። ሕራይ ጊለ። መርሓባ። ናይ ኮኻትካ መለስካልና። ካልእ ክንፈልጦ ዘለና ብዛዕባ ከተማ ዓሰብ እስከ ንገረና። ኦይ፣ ከተማ ዓሰብ ካባይ ንላዕሊ ትፈልጥዋ ክህሉ ይኽእሉ እዮም። ክህልዉ ይኽእሉ እዮም፣ እሽ? እዋ። ብዓቕምኻ እስከ ደሓን ክንደይ ዓመት ጌርካ ኣለኻ ኣብዚ? ዓመት፣ 14 ዓመት ኮይኑ ኣሎ። እሞ 14 ዓመት ቀሊል ኣይኮነን። 2011 መፂና ክንደይ ኣሎ ሕጂ ማለት እዩ? 14 ዓመት ገይረ ኣለኹ። ሕጂ ቀሊል ኣይኮነን። ንሓደ ከተማ ንክትፈልጦ 14 ዓመት ካብ ተመክሮኻ ካልእ ክንፈልጦ ዘለና ብዛዕባ ከተማ ሓደ፣ ዓሰብ ጋሻ ኮይኑ ንዝመጽእ። ክዳን ኣይተርቅቒ። ሓደ ክዳን ኣይተርቅቒ። እዋ። ከምዛ ዘለኹዋ ኮይነ ክወጽእ የብለይ። ዌልካም ዝበሃል ኣሎ ከዓኒ መርሓባ ኢሉ ዝቕበለኪ ኣሎ ዓይነት ብልቢ። ሕማም። እዋ። ዌልካም ዝበሃል ኣሎ። ንቅያር ንፋስ ገብረልካ ማለት እዩ? እዋ፣ መጀመርያ እሱ እዩ ዝሕዘኪ። እዋ። ድሕሪኡ ከዓ ማልያ ገለ መለ ክትርኢ ፈቲንካ ከዓ ውግኣት ኩላ ዋላ እዚኣ በይና ክትሓምም ትኽእል እያ። እዚኣ ትሪኣ ኣለኺ? በይና ክትሓምም ትኽእል እያ ኣብዚ። ከመይ? ብኣንጻሩ ከዓ ዓሰብ ከዓ ጥዕምቲ እያ። ጥዕምቲ እያ፣ ኩሉ እዋ። ነገር ሕሱር እዩ ማለት እዩ። እዚ ንፋስ እንዳተንፈስካ እዚ ባሕሪ እዚ እዋ። ጥዑም እዩ ማለት እዩ። ከም ዝብልኹ ዘለዉ ግን ካብ ወርሒ 5 እንዳ ሙቐት እንዳበርትዐ እዩ ዝኸይድ። ዝኸይድ። ትሃድሚ ማለት እዩ። ትሃድም። ወርሒ 11፣ 12 ምስ ኮነ ከዓ ናብዚ ክትመጽእ ከዓ ትግደዲ ማለት እዩ። እዋ። ስለዚ ብዓብዩ ከዓ እዚ ዘሎ ህዝቢ ከዓ ተፈደል እዩ ዝብል። እዋ። ሓንቲ ኪሎ ሩዝ ተደኣ ረኺቦም ብሓባር እዮም ዝበልዕዋ። እዋ። ከምዚ ከበሳ ንገብሮ ሓቢእና ገለ መለ ይበልዕ ኢና ማለት እዩ። ስለዚ ተኻፊልካ ምብላዕ እዩ ዝፈልጥ እዚ ህዝቢ እዚ። ናይ ብሓቂ ፍሉይ ዝኾነ ባህልን ልምድን እዩ ዘለዎ። ጽቡቕ። ኣነ እውን ፈትየዮ ብጣዕሚ ኣዝየ ብዘን ዝጸናሕክወን ግዜያት ኣዝየ ደስ ኢሉኒ ፈትየዮ። ሓራይ እሞ ናብ ካልኣይቲ ሕቶና ክንኣቱ። ሓራይ ናይ። እሺ። ሃገራዊ ማሕበር ተምሃሮ ኤርትራ፣ እዋ። ናይ ሕጂ ድማ ሃገራዊ ማሕበር መንእሰያትን ተምሃሮን ኤርትራ ኢልና ንጽውዖ ዘለና፣ መዓስን ኣበይን እዩ ተመስሪቱ? ብ1978 ኣብ ከረን። ምሉእ መልሲ! ምሉእ መልሲ! ኣዝዩ ጽቡቕ። ሃገራዊ ማሕበር ተምሃሮ ኤርትራ፣ በዚ ሕጂ ንጽውዖ ዘለና ሃገራዊ ማሕበር መንእሰያትን ተምሃሮን ኤርትራ፣ ኣብ 1978 ኣብ ከተማ ከረን እዩ ተመስሪቱ። ብዝግባእ ተመሊሳ ኣላ እታ ሕቶ። ተስፋልደት፣ መርሓባ። ናባኻ መጺአ ኣለኹ። ሕራይ። ሕራይ። ንድሌት ህዝቢ ኤርትራ ኣብ መጋባእያ ሕቡራት ሃገራት ከቕርቡ እናተዳለዉ፣ ኣብ ድሮ መገሽኦም ኢትዮጵያ ብዘዋፈረቶም ሰባት ዝተቐትሉ ሓርበኛ መን ይበሃሉ? መዓስከ ተቐቲሎም? ዓብደልቃድር ከቢረ፣ 27 ለካቲት 1949። ሕራይ፣ ሰለስተ መልሲ ረኺብካ ኣለኻ። ንድሌት ህዝቢ ኤርትራ ኣብ መጋባእያ ሕቡራት ሃገራት ከቕርቡ እናተዳለዉ፣ ኣብ ድሮ መገሽኦም ኢትዮጵያ ብዘዋፈረቶም ሰባት ዝተቐትሉ ሓርበኛ ኣቦና ዓብደልቃድር ከቢረ ብ27 መጋቢት 1949 እዮም ተሰዊኦም ማለት እዩ። ሕራይ፣ ናብ ሳልሰይቲ ሕቶ በጺሕና ኣለና ኣምለሶም። ሕራይ እሺ። ሕራይ። ኣብ ትርፊ ግዜኻ እንታይ እንታይ ዓይነት ንጥፈታት ኢኻ ተካይድ ኣምለሶም? እስከ ንእሽተይ ኣዕልለና። እወ፣ እቲ ወታደር እንድያ። እወ። ወታደር ካብ ኩሉ ግዜ ኣብ ስራሕ እዩ ተጸሚዱ ዝውዕል። እወ። ሕጂ ኣብቲ ቁሩብ ግዜ ትረኽበሉ፣ ከምዚ ትርእዮ፣ እዚ ባሕሪ ተፈታዊ እዩ፣ ንሕምብስ። እወ። ካልእ ኸኣ መጽሓፍቲ ነንብብ። እንታይ ዓይነት መጽሓፍቲ? መጽሓፍቲ ኣብ ታሪኽ፣ ዋላ ናይ በዓል ተስፋይ ገብረሂወት ገለመለ ነንብብ ኢና። እወ። ትፈትዋ መጽሓፍ እንታይ እያ? ናቱ ኣነ ዝፈትዋ መጽሓፍ ተሃልያ ኮይና፣ በዓቲ ትራቨሎ ትበሃል ኣላ። በዓቲ ትራቨሎ፣ ናይ ተስፋዬ ገብረኣብ። እወ። ኣዝያ ጥዕምቲ መጽሓፍ እያ። ብጣዕሚ። ጽቡቕ። ሕራይ፣ እሞ ናብ ሳልሰይቲ ሕቶና ክንከይድ። ሕራይ። ካብ ሰውራውያን ድምጻውያን ደቂ ኣንስትዮ ኤርትራ ሽዱሽተ ጥቀስ። ጓል ኣንከረ። ሕራይ፣ ሙሉእ ሽማ ንገረኒ። ሕራይ፣ ደሓን ኤልሳ ኪዳነ። ሕራይ። ተበሪ ተስፉነይ። ሕራይ። ኣብርሀት ኣንከረ። ኣብርሀት ኣንከረ፣ ጓል ኣንከረ። ንሳ እያ ጓል ኣንከረ፣ ጽቡቕ። ሊያ ጎይትኦም። ሊያ ጎይትኦም። ከድጃ ኣድም። ከድጃ ኣድም። ኣጆኻ፣ ብዙሓት እየን፣ ብዙሓት እየን። ጽቡቕቲ ሕቶ እያ በጺሓትካ ዘላ። ኣረ፣ ከድጃ ኣድም። ጸሃይቱ በራኺ። ጸሃይቱ በራኺ፣ ጽቡቕ። ናይ ብሄራትን ደረፍትና ኸ ትዝክረን ዶ? እወ፣ ከድጃ ኣድም ኮፍለኪ ጸኒሐ ዋላ ሕራይ፣ ናይ ኣጆኻ። ጽቡቕ፣ ቀጽል። ዘይነብ በሽር። ምሉእ መልሲ ረኺብካ ኣለኻ፣ ሽዱሽተ ጥቀስ ስለ እተባሃልካ። ጽቡቕ። ካብ ሰውራውያን ድምጻውያን ደቂ ኣንስትዮ ናይ ሃገርና ኣብርሀት ኣንከረ፣ ጓል ኣንከረ፣ ብርኽቲ ወልደስላሴ፣ ታንኪ፣ ኣብርሀት ብርሃነ፣ ከራሪት ኣብርሀት ብርሃነ፣ ሊያ ጎይትኦም፣ ዘይነብ በሽር፣ ፋጥማ ሱሌማን፣ ኤልሳ ኪዳነ፣ ሓጃይት መንዳል፣ ከድጃ ኣድም፣ መዓሾ ሓለፋ፣ ትበርህ ተስፋሁነይ፣ ጸሃይቱ በራኺ፣ ንግስቲ ኒጎ ክንጠቅስ ንኽእል። ከምኡውን ወዘተ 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 ኣዝየን ብዙሓት እየን ነይረን። ላሜክ፣ ኣለኹ። ላሜክ፣ ኣብ ትርፊ ግዜኻ ብምንታይ ኢኻ ተሕልፎ ናይ ምዝንጋዕ ግዜኻ? ከምዚ ኣብ ገማግም ባሕሪ ምህላውና ኣብ ትርፊ ግዜና ኣብ ምሕንባስ፣ ኣብ መጽሓፍ ምንባብ እውን እፈቱ እየ። እንታይ ዓይነት መጽሓፍቲ ኢኻ ተንብብ? መጽሓፍቲ ናይ ታሪኽ ኣሎ፣ ልበ ወለዳዊ እውን የንብብ እየ። ትፈትዋ መጽሓፍ እንታይ እያ? ዝፈትዋ መጽሓፍ እዚኣ ካብ ዛንታታት ተመክሮ ገድሊ እቲኣ መቐይሮ ትብል፣ ብምኽንያት ውቃኡ ዝቐረበት ማለት እዩ። ጽቡቕ። እሳ ብጣዕሚ። ምሕንባስ ጽቡቕ ጌርኩም ኢኹም ትኽእልዎ? እወ። ኣቕኒእኩምኒ ኢኹም ከምዚ ዓሳ ውንጅር ውንጅር ክትብሉ ከለኹም ኣብዚኣ። ንመሃሮ ኢና እውን። ብስነ ስርዓት? እወ። ኦኬ። ኣዝዩ ጽቡቕ እምበር። እወ፣ ሞያ እዩ። እሞ ሶም ሓይሊ ምድሪ ጥራይ ኣይኮንኩምን፣ ሓይሊ ባሕሪ እውን ትኣትዉ ኢኹም። ብኹሉ ኢና። ብኹሉ ኢኹም ትምልምሉ። ጽቡቕ። ኣዝዩ ጽቡቕ። ሕራይ፣ ናብ ሳልሰይቲ ሕቶና ክንከይድ ኢና ላሜክ። ባይቶ ጸጥታ ሕቡራት ሃገራት ኣብ ልዕሊ ኤርትራ ዝወሰኖ ክልተ ዘይሕጋዊ እገዳታት ዝሓለፈሉ ዓመታትን እቲ እገዳ ዝሓቖፎም ነጥብታትን ጥቐስ። ባይቶ ጸጥታ ኣብ ልዕሊ ኤርትራ ዝወሰኖ ክልተ እገዳታት ኣብ ታሕሳስ 2009ን ኣብ ታሕሳስ 2011ን ኮይኖም፣ እቲ ዝሓቖፍዎ ድማ ምኽልካል ዕድጊ ኣጽዋርን መገሻ ሰበ ስልጣንን፣ ምውንዛፍ ናይ ሰበ ስልጣን ሕሳባት፣ ምሕናቕ ግብሪ ዲያስፖራ፣ ምዕንቃጽ ፋይናንሳዊ ትውጊታትን ወፍርታትን። ምሉእ መልሲ፣ ምሉእ መልሲ። ኣዝዩ ጽቡቕ፣ ብዝግባእ ተመሊሳ ኣላ። ባይቶ ጸጥታ ሕቡራት ሃገራት ኣብ ልዕሊ ኤርትራ ዝወሰኖ ክልተ ዘይሕጋዊ እገዳታት ዝሓለፈሉ ዓመታት ከምቲ ዝተመለሰ ወርሒ ታሕሳስ ናይ 2009ን ወርሒ ታሕሳስ ናይ 2011ን ብምዃን፣ እቲ እገዳ ካብ ዝሓቖፎም ነጥብታት ድማ ምኽልካል ዕድጊ ኣጽዋርን መገሻ ሰበ ስልጣንን፣ ምውንዛፍ ሕሳባት ሰበ ስልጣን፣ ምሕናቕ ግብሪ ዲያስፖራ፣ ምዕንቃጽ ወፍርታትን ፋይናንሳዊ ትውጊትን የጠቓልል ማለት እዩ። ጊለ። መርሓባ። ከመይ ኣሎ ውድድር? ብጣዕሚ ጽቡቕ ኣሎ። ሕራይ፣ ኣብ ትርፊ ግዜኻ ብምንታይ ኢኻ ተሕልፎ ንስኻ ኸ ናይ መዘናግዒ ግዜኻ? ኣነ ፊልም ብጣዕሚ እየ ዝፈቱ። እዋ፣ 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 እዋ። ፊልም ኣክሽን ከኣ ብፍላይ። ኣክሽን ከኣ ፊልም ከኣ? እወ፣ ንምንታይ መሲልኪ ኣብ ቤት ምሶራ ምስ ኣተወሲ፣ እወ። ደርፊ ናይ ዘማች ርኢኻያ ኣለኺ? ናይ መን? ደቂ ሓደ ስድራ ትብል ናይ ዘማች። ናይ ዘማች፣ እወ። እወ። ምስ ርኢኽዋ፣ ቅድም ንእሽተይ ነይረ። እወ። ብሬድዮ ክሰምዓ ከሎ ቀደምሲ፣ እወ። ኣብኡ ኣትዮም ዝዛረቡ ኮይኑ ይስምዓኒ ነይሩ። ኣብቲ ሬድዮ? እወ፣ ንኣሽቱ ኢና ነይርና። እወ። ክደርፍ ምስ ርኢኽዎ፣ ኩላና ሃባያ ትመስልና ሓደ ነይራ፣ እወ። ሸዊት ዝበሃል ነይሩ ዓርከይ፣ ቤት ምሶራይ ሕጂ እስራኤል ኣሎ ኤምባሲ። እወ። እዚ ሰብኣይ በን ኮይኑ ይደርፍ ኣሎ ኢለዮ። ስለዚ መእተዊ ክህልዎ ኣሎ ናብታ ሬድዮ። ቴሌቪዥን እያ። ናብታ ቴሌቪዥን እያ። ቴሌቪዥን እዩ ዝደርፍ እንደሎ፣ ዘማች ይደርፍ ኣሎ። ብድሕሪት ተጠዊቑ ኢለ እያ ማለት እዩ። እዚኣ ምስጢር እያ፣ ንዓኻ እየ ዝነግረኪ ዘለኹ። ካብኡ ንንየው በዓል ዕመር ሙኽታር ገለ መለ ዝበሃሉ ኣክሽን ከኣ የርእዩኻ እዮም። ብተርታ ማለት እዩ። ካብኡ ንንየው ኣክሽን ክርኢ ጀሚረ። ሳጓይ ከኣ ንዓኺ ጥራሕ እያ። ዋሕዲ ቴሌቪዥን እዮም ትብሉኒ። ንዓኺ ጥራሕ እያ። ሓወ፣ ንዓይ ጥራያ። ምስጢር ሰብ ደይፈልጣ። ቴንክ ዩ። እሞ እዚ ኩሉ ኣክሽን ፊልም እናረኣኻ፣ ደርፊ እናረኣኻ፣ ስነ ጥበብ ገለ ከመይ? ዝምባለ የብልካን ኣይትፍትንን? እፈታተን ነይረ ቀደም፣ በዓል 87 ኣብ ቤት ትምህርቲ ሰውራ ከለኹ ማለት እየ። ኣብ ቤት ትምህርቲ ሰውራ ኢኻ ነይርካ? እወ፣ ግን ካብኡ ኣይቀጸልኩን። እንታይ ኮንካ ደይቀጸልካ? ኣጋጣሚ ኣብ ትምህርቲ ኣድሂብና፣ ደሓር ነፈርቲ ከኣ ነይረን። ነፈርቲ ከኣ ነይረን? ሑሕ ኢና ንብለን ነይርና፣ ነፈርቲ ኣግዜና ሸጊራና ነይረን። ዘይምህራ ኣክሽን ፊልም ደይ ስራሕ ነፈርቲ ከኣ ነይረን። እወ። እሱ እዩ ጸገም ነይሩ። ተጻቢአናና። ተጻብኦ በዚሑ። ሕራይ፣ ሕራይ። እሞ ሕጂ ደርፊ ትደርፈለይ ዲኻ? ናይዛ ናይ ስነ ጥበብ ገለ ድሐካኻናስ እንታይ ደኣ እሞ? ኦይ፣ እንታይ ግን መሲልካ ኣብ 87 ናቕፋ ክትላለዩ ኢሎም ምስ ወሰዱና እታ ቤት ሰውራ፣ ሓንቲ ደርፊ ሓደ ብጻይና ዝደረፋ እያ። ሕራይ። ሰብየት ምን ኣባቴ፣ ሰብየት ምን ኣባቴ፣ ሓዳር ዘይገበረስ ሓዳር እናማቴ ኢላ ነይራ ቀደም። እዞም ደርፋት። ሕጂ ብቲ ግዜ ተቐለውዕ ኢና ነይርና። ናይ ብሓቂ እዚኣ ኣብ ሓንጎለይ ዘይርስዓ ደርፊ እያ። እሞ ብደርፊ ጌርካ እባ ኣስምዐና፣ እንታይ ደኣ እሞ እታ ግጥሚ ጥራይ ነጊርካና ስቕ ኢልካ ትኸይድ። ዋይ፣ እማ፣ ሰብየት፣ ሰብየት ምን ኣባቴ፣ ሰብየት ምን ኣባቴ፣ ሓዳሩ ዘይገበረስ ሓዳር ዳማቴ። ሰብየት ምን ኣባቴ፣ በምሓርኛ ኢኻ ትጸርፊ። ዋ፣ ሓዋውሽካ እኮ ናይ ግድን እኮ ሓዋውሽካ እዩ። ሓዋውሽካ እዩ ናይ ግድን። ግድን ሓዋውሽካ እዩ። ከምኡ እዩ። እንጥዕላቸው እንዳልካ ኢኻ ትኸይድ፣ ዋላ ሓንቲ ትኸይድ። ጽቡቕ፣ ጽቡቕ ጊለ፣ ቴንክ ዩ ስለ ዝሃብካና ከምዚ ዓይነት ተመክሮኻ ደካፈልካና። እሞ ናብ ሳልሰይቲ ሕቶና ክንከይድ። ኣራይት። መንግስቲ ኢትዮጵያ ኣብ 1998 ኣብ ልዕሊ ኤርትራ ኲናት ኣብ ዝኣወጀሉ ግዜ ክንደይ ሚእታዊት ካብ ኣባላት ሓይልታት ምክልኻል ኤርትራ ሃገራዊ ኣገልግሎት ነይሮም? 72 ሚእታዊት። ምሉእ መልሲ። ሕራይ፣ ብዝግባእ ተመሊሳ ኣላ። መንግስቲ ኢትዮጵያ ኣብ 1998 ኣብ ልዕሊ ኤርትራ ኲናት ኣብ ዝኣወጀሉ ግዜ ክንደይ ሚእታዊት ካብ ኣባላት ሓይልታት ምክልኻል ኤርትራ እዮም ኣብ ሃገራዊ ኣገልግሎት ነይሮም? 72 ሚእታዊት ካብ ሓይልታት ምክልኻል ኤርትራ እዮም ኣብ ንጡፍ ሃገራዊ ኣገልግሎት ነይሮም ማለት እዩ። ሕራይ ተስፋልደት። መርሓባ። ንስኻ ካብ ትርፊ ግዜኻ እንዲኻ ተሕልፎ ግዜኻ ከምዚ ናይ ጊለ ኣብ ስፖርትን ኣብ ስነ ጥበብን ኣለካ ድዩ ዝምባለ ዋላ? ኣብ ስፖርት እከታተል እየ። እንታይ ዓይነት ስፖርት ኢኻ ትከታተል? ስፖርት ኩዕሶ እከታተል። ኩዕሶ፣ ኩዕሶ እግሪ? ደጋፊ ናይ ኣርሰናል እየ። ዋው፣ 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 ዋው። ደገፍቲ ኣርሰናል። ብዙሕ ግዜ ናይ ኣርሰናል ደገፍቲ ጸወታ፣ ጽቡቕ ጸወታ የርእዩኻ፣ ኣብ ሪዛልት ግን ሕርር ገለ ትብል። ከምኡ ድበሃል፣ ከምኡ ድዩ? ወዚ ናይ ጸላእቲ ወረ እዩ። መን እዮም ጸላእቲ ደገፍቲ ማንቸስተር? ማንቸስተር። ኣለኹም ድዮም ደገፍቲ ማንቸስተር? ስቕ ኢልኩም ትሰምዑ ኣለኹም? ሕራይ፣ ካብ ክንደይ ዓመታት ሒዝካ ኢኻ ደጋፊ ኣርሰናል ኮንካ? ኣብ ምድጋፍ ጥራይ ዲኻ ዋላ ትጻወት እንኮላ ኢኻ ኣብ ንጥፈታት ትሳተፍ ኢኻ፣ ናይ ስፖርታዊ ንጥፈታት? ጸወታ ስጋብ ቀደም እዩ፣ 2001፣ 2002፣ 2003 እጻወት ነይረ። ኣብ ንስኻ? እዋ፣ ናይ በርጌድ ደረጃ ማለት እዩ። እወ። እሞ ከይቀጸልካዮ? ኣይቀጸልኩዋን ኣጋጣሚ። ኦኬ። ኣብ ምርኣይ ጥራይ ኮንካ? እዋ። ኣርሰናል ተዕግበኒ ኢልካ በቃ ተኣኽለኒ ንሳ። ሕራይ በል ደሓን፣ ጽቡቕ ዕድል ንዓኻን ንጋንታኻን ንምነየልካ ኣነ ኸኣ። መርሓባ። ናብ ሳልሰይቲ ሕቶ ክንከይድ ኢና። ብገዲም ተጋዳላይ ዘምህረት ዮውሃንስ ዝተጻሕፉ መጻሕፍቲ ጥቐስ። በርቲዓ ድያ? ኣጆኻ። በርቲዓ። ኣጆኻ፣ ኣጆኻ። ኣጆኻ ፈትን፣ ካብተን ትፈልጠን መጻሕፍቲ ይስኣና ንኾና እየን ናይ ዘምህረት። ሕራይ፣ ግዜ ኣኺላ ኣላ ተስፋልደት። ሕራይ፣ ብገዲም ተጋዳላይ ዘምህረት ዮውሃንስ ዝተጻሕፋ መጻሕፍቲ ኢጣልያዊ መግዛእቲ ኣብ ኤርትራ፣ ከምኡ እውን መኸተ ኣንጻር ኢጣልያዊ መግዛእቲ እየን ማለት እዩ። ሕራይ፣ ናብ ራብዐይቲ ሕቶ ክንበጽሕ ኢና። ኣንገሶም፣ ውድድር ከመይ ኣሎ? ጽቡቕ፣ ብጣዕሚ ጽቡቕ። ከመይ ኣሎ እዚ ናይ ውድድር መንፈስ? ጽቡቕ። ክንምክት ኢና ምሽ? ክንምክት ኢና። ኣብ ስፖርት ከመይ ኢኻ ንስኻ፣ ትነጥፍ ዲኻ? ኣብ ስፖርት ብዙሕ ኣይኮንኩን ኣነ። ኣብ ስነ ጥበብ እየ ቁሩብ፣ ኣብቲ ስነ ጥበብ ከ ከመይ? ዝሰርሕ። ኣብኡ እንደ ዝሰርሕ፣ ኣብኡ ስለ ዝሰርሕ ቁሩብ። ኣብ ምንታይ ዓውዲ ናይ ስነ ጥበብ፣ ምውሳእ ድዩ፣ ደርፊ ድዩ፣ ግጥሚ ድዩ፣ ኣብ ምንታይ? ከም ኣናወሰር ኮይነ እየ ዝሰርሕ። መራሒ መደብ? እዎ። ዋ፣ እሞ ገለ ክተስምዓና ኢኻ። ዋ። ወላ እቲ ኩሉ ሰብ ፈልጦ እዩ፣ ኣብዚ ዓሰብካ ንወታደራት ኢኻ ተርኢ ባህሊ። ሓራይ። ወላ ሓንቲ ብግጥሚ ኢኻ ትኸፍተት መደብ። እሞ መኽፈቲ ግጥሚ ገለ በለለይ። ሓራይ። ደቂ ሰብ ድሩብ ጹራ ንስኹም ዘንጊ ልብኹም እዛ ባንዴራ ደምኩም ትህቡ ንስለ ኤርትራ ሓቂ እየ ዝዛረብ ዘለኹ ዘይኮነ ፈኸራ። ንስኹም እወ ደቂ ሓጂ ዶ ክብለኩም እሞ ደቂ ቀሺ ዶ ክብለኩም ደቂ ሓጂ መስገድል ትሰግሩ መስገድል ናይ ፈንጂ ባርዕ ዝፈጠርኩም ተኩስኩም ኣርቤጂ ቀሊል ይመስል ክገልጾ ከለኹ ሕጂ እናበልካ ትገልጾ። ዓሽ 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 ዓሽ። ኣታ ሸልሙለይ ጠቅዕለይ እስከ። ኣዝዩ ጽቡቕ። ከተዕብዮ ትሓስብ ዶ እዚ ናይ መራሕ መደብ ምዃንካ መደብ? እወ ንትምህርቲ እውን ንወስደሉ ስለ ዘለና ሕጂ። ምሽ? ጽቡቕ። እዛ ናይ መወዳእታ ሕቶ ከኣ ጽቡቕ ዕድል እግበረልካ። ኣብ እዋን ፈደሬሽን ኣበይ ትሰርሕ? ከመይ ኣሎኻ? ምስ ተባህሉ ልዕሊ ሕሙማት ግን ከኣ ትሕቲ ጽሉላት ኢሎም ብዝሃብዎ መልሲ ዝዝከሩ ኤርትራዊ መን ይበሃል? መሓመድ ዑመር ኣኬቶ። ምሉእ መልሲ! ምሉእ መልሲ መሊሱ ኣሎ ኣምለሶም። ኣብ እዋን ፈደሬሽን ኣበይ ትሰርሕ? ከመይ ከሎኻ? ምስ ተባህሉ ልዕሊ ሕሙማት ግን ከኣ ትሕቲ ጽሉላት ኢሎም ብዝሃብዎ መልሲ ዝዝከሩ ኤርትራዊ መሓመድ ዑመር ኣኪቶ እዮም ዝበሃሉ። እዞም ሓርበኛ ኣቦ ኣብዚ ከተማ ዓሰብ እውን ብስሞም ዝጽዋዕ ናይ ማእከላይ ደረጃ ትምህርቲ ኣሎ፣ ሓቀይ? እወ፣ ኣብዚ ቅነ ውዳበታት ክርእዮ ቀንየ። እታ ቤት ትምህርቲ ብዙሕ ክትሽለም ቀንያ። እዚኣ ኣበሃህላ፣ እዚኦም ብጾተይ ሓቲተዮም ዓንተ ወይ፣ እዛ ኣበይ ትሰርሕ ከመይ ከለኻ ተባሂሎም ዝተሓተቱ መሓመድ ዑመር ሃኪቶ ልዕሊ ሕሙማት ግን ከኣ ትሕቲ ጽሉላት ኢሉ ዝመለሰላ ምኽንያት በቲ ዝነበርዎ ግዜ ኣባላት ባይቶ ኮይኖም ተመሪጾም ስለ ዝነበሩ፣ ካብ ስቕ ምባል ይሓይሽ ዝዓይነቱ ልዕሊ ሕሙማት ደሓን ኢና ግን ከኣ በቲ ዝነበረ ፖለቲክስ ሕጉሳት ስለ ዘይነበሩ ወይ እውን እቲ ካይዳ የዕግቦም ስለ ዘይነበረ ከኣ ትሕቲ ጽሉላት ማንሲ ደብልካ ኣይኮነን ተኾርየካ ነገር እዩ ንምባል ዝገለጽዎ ዓይነት ኣበሃህላ እያ ነይራ። ከም ዝትመስል ማለት እዩ። ላሜክ ናባኻ ክመጽእ። ኣረ። ኣብ ስፖርት ትሳተፍ ኢኻ ላሜክ? እወ፣ እሳተፍ እየ። እወ፣ ትሳተፍ ኣለካ። መንእሰያት ግድን እዮም ኣብ ስፖርት ዝሳተፉ ኣብዚ ዘመን እዚ። እወ፣ ቮሊቦል፣ ቮሊቦል ኢኻ ትጻወት? እጻወት። እወ፣ ከመይ ኣሎ እሞ ግጥማት? ደሓን እዩ፣ ጽቡቕ። ናይ ኣሃዱኹም ወኪልካ ዲኻ ትጻወት? እወ፣ ናይ ኣሃዱና። ከመይ እሞ ትነጥፉ ጽቡቕ? ደሓን ኢና፣ እወ። ስሩዕ ትሬኒንግ ኣለኩም ግዜ? እወ፣ ሕጂ ስፖርት ስለ ትጥርነፍ፣ እወ። እቲ ናይ ስፖርት ግዜ ቀጻሊ። ኣብኡ ኢኻ ትሬን፣ ኣብኡ ኢኻ ትሳተፍ። ንስፖርት ጥራይ ኢኻ ትሰርሕ። እወ። ሕራይ፣ እሞ ናብ ሕቶታትና ክንከይድ። ሕራይ። ላሜክ፣ ሕራይ። ሓራካ ኣብ 1958 ክምስረት እንከሎ ዝተገልጻ ሰለስተ መሰረታውያን ዕላማታት ጥቀሰን። ንሓድነት ህዝቢ ኤርትራ ምስራሕ፣ ምእንቲ ናጽነት ምስራሕ፣ ሳልሰይቲ ድማ ዲሞክራሲያዊ መንግስቲ ምትካል። ምሉእ መልሲ! ምሉእ መልሲ! ምሉእ መልሲ ገጽ ኣይረኣኻያን። ሕራይ፣ ሓራካ ኣብ 1958 ክምስረት እንከሎ ዝተገልጻ ሰለስተ መሰረታውያን ዕላማታት እምበኣር፣ ህዝቢ ኤርትራ ከም ዝሓብር ምግባር፣ ምእንቲ ናጽነት ኤርትራ ሓቢርካ ምስራሕ፣ ከምኡ ድማ ዲሞክራሲያዊ መንግስቲ ምትካል እዩ ነይሩ እቲ ዕላማ። ብዝግባእ ተመሊሳ ኣላ፣ ጽቡቕ። ሕራይ፣ ጊለ። መርሓባ። ናባኻ መጽየ ኣለኹ ናብ ራብዐይቲ ሕቶ። እዋ። ከመይ ኣሎ ውድድር? ብጣዕሚ ጽቡቕ። ጽቡቕ፣ ጽቡቕ፣ ጽቡቕ ዕድል። ኣብ ራብዓይ መጋባእያ ባይቶ ሕቡራት ሃገራት ነቲ ንኤርትራ ኣመልኪቱ ዝካየድ ዝነበረ ክትዕ ድሕሪ ምስማዕ፣ ናይዘን ክልተ ሃገራት ምጽንባርስ ንናጽነት ኢትዮጵያኸ ኣብ መዋጥር ኣየእትዎን ዶ ዝብል ሕቶ የለዓዕል። ካብዚ ኣገላልጻኹም መቸም ኤርትራ ተስፋ ዘይብላ ዑና እያ። ንኢትዮጵያ ከምዚኣ ትመስል ከባድ ጽዕነት ተሰከሚ ምባልከ ዘይፍትሓዊ ዶ ኣይከውንን? ኢሉ ተቓውሞኡ ብሕጫጨ ዝገለጸ ልኡኽ ናይ መን ሃገር እዩ? መንከ ይበሃል? ክልተ ሕቶ ኢና ኣስተውዕል ኣለና፣ ኣጆኻ። እስከ ድገምያ። ካብ ግዜኻ እዩ። ኣብ ራብዓይ መጋባእያ ባይቶ ናይ ሕቡራት ሃገራት፣ ራብዓይ መጋባእያ ባይቶ ንኤርትራ ኣመልኪቱ ዝካየድ ዝነበረ ክትዕ ነይሩ። ሓቀይ? እንታይ ንግበር ድብል። ድሕሪ ምስማዕ፣ ነዚ ክትዕ ድሕሪ ምስማዕ፣ ናይዘን ክልተ ሃገራት ምጽንባርሲ ንናጽነት ኢትዮጵያ ኸ ኣብ መዋጥር ኣየእትወን እንዶ? ንጸምራስ ትብሉ ኣለኹም፣ ንኢትዮጵያ ኸ ኣብ መዋጥር ኣየእትዋን ዝብል ሕቶ የለዓዕል እሞ፣ ካብዚ ኣገላልጻኹምሲ መቸም ኤርትራ ተስፋ ዘይብላ ዑና እያ። ንኢትዮጵያ ከምዚኣ እትመስል ከባድ ጽዕነት ተሰከሚ ምባልከ ዘይፍትሓዊ ኣይከውንን ዶ? ኢሉ ተቓውሞኡ ብሕጫጨ ዝገለጸ ልኡኽ ናይ መን ሃገር እዩ? መንከ ይበሃል? ጓቲማላዊ። ኣቤት? ጓቲማላዊ። ጓቲማላዊ? ኖ፣ ኖ፣ ኣይኮነን። ኣይኮነን። ልኡኽ መንግስታት ሕቡራት ኣመሪካ። ኖ፣ ኖ። ግዜ ኣኺላ። ኣብ ራብዓይ መጋባእያ ባይቶ ሕቡራት ሃገራት ነቲ ንኤርትራ ኣመልኪቱ ዝካየድ ዝነበረ ክትዕ ድሕሪ ምስማዕ፣ ናይዘን ክልተ ሃገራት ምጽንባርሲ ንናጽነት ኢትዮጵያ ኸ ኣብ መዋጥር ኣየእትውን ዶ ዝብል ሕቶ የለዓዕል እሞ፣ ካብዚ ኣገላልጻኹም መቸም ኤርትራ ተስፋ ዘይብላ ዑና እያ። ንኢትዮጵያ ከምዚኣ ትመስል ከባድ ጽዕነት ተሰከመ ምባልከ ዘይፍትሓዊ ይከውን እንዶ? ኢሉ ተቓውሞኡ ብሕጫጨ ዝገለጸ ልኡኽ ናይ ሃገረ ፓኪስታን እዩ ነይሩ። ዛፍሩላህ ካሃን ድማ ይበሃል። ሕራይ፣ ናይ መወዳእታ ሕቶ ናባኻ መጽእ ኣለኹ ተስፋልደት። መርሓባ። ሕራይ፣ ጽቡቕ ዕድል በልዛ ናይ መወዳእታ ሕቶ። ካብተን ኣብ ሰነ 1998 ንማዕርፎ ነፈርቲ ኣስመራ ዝደብደባ ናይ ውግእ ነፈርቲ ኢትዮጵያ፣ ብጸረ ነፈርቲ ሓይልታት ምክልኻል ኤርትራ ተወቂዓ ምስ ተሓምሸሸት ዝተማረኸ ኣብራሪ ነፋሪት ወይ ፓይለት መን ይበሃል? በዛብህ ጴጥሮስ። ምሉእ መልሲ፣ ምሉእ መልሲ መሊሱሎ። ካብተን ኣብ ሰነ 1998 ንመዕርፎ ነፈርቲ ኣስመራ ዝደብደባ ናይ ውግእ ነፈርቲ ኢትዮጵያ፣ ብጸረ ነፈርቲ ሓይልታት ምክልኻል ኤርትራ ተወቂዓ ምስ ተሓምሸሸት ዝተማረኸ ኣብራሪ ነፋሪት ወይ ድማ ፓይለት በዛብህ ጴጥሮስ ይበሃል። ኣብ እዋን ሓርነታዊ ቃልሲ ኣብ 1984 ነፋሪቱ ተወቂዓ ብህዝባዊ ግንባር ድሕሪ ምምራኹ ናጻ ዝተለቐቐ ፓይሎት እዩ ነይሩ ማለት እዩ። ሕራይ ክቡራት ተወዳደርቲ፣ ሕቶታትኩም ወዲእኩም ስለ ዘለኹም ናብ መዕረፊ ቦታኹም ክትምለሱ። ሕራይ እምበኣር ክቡራትን ክቡራንን ተዓዘብትና፣ ቀዳማይ መድረኽ ናይ ሳልሳይ ዙርያ ውድድራት ከምዚ ክትዕዘብዎ ዝጸናሕኩም እዩ ነይሩ። ኣብ ዝመጽእ ሰሙን ብኻልእ ውድድርን ብናይ ካልኣይ መድረኽ ትሕዝቶን ሒዝና ስጋብ ንመጻኩም ሰናይ ቅነ። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍ ናይ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ መሰል ፍልጠት ታሪኽ ዝሽሻያ።